ኣብ ማእከላት ምእራምን ተሃድሶን ሃገርና ዝርከቡ ናይ ሕጊ ተኣረምቲ ምስ ወፁ ኣፍረይትን ተወዳደርትን ንክኾኑ ዝተፈላለየ ናይ ትምህርትን ስልጠናን መደባት እዩ ዝስራዓሎም። ብመንፅር ድማ ብርክት ዝበሉ ናይ ሕጊ ተኣረምቲ ኣካዳሚያዊ ዓቕሞም ከበርኹን ሓደን ልዕሊኡን ሞያታት ክቐስሙን ጸኒሖም ኣለዉ። ከም መቐጸልታ ናይዚ ሎም ዓመት ኣብ ማእከል ምእራምን ተሃድሶን ሰምበል ክመሃሩን ክስልጥኑን ዝጸንሑ ናይ ሕጊ ተኣረምቲ ሎሚ ተመሪቖም። ነቲ ናይ ምምራቕ ስነ ስርዓት ኣመልኪታ ሓበን ተኽላ ሚካኤል ንዘዳለወቶ ጸብጻብ ሓይሎም በረቐ ከቕርቦ እዩ። ናይ ሕጊ ተኣረምቲ ብኣካዳሚያዊ ትምህርትን ሞያን ከም ዝስጉሙ ንምግባር ብዝካየድ ዘሎ ጻዕሪ ኣብ ማእከል ምእራምን ተሃድሶን ሰምበል ዝርከቡ ናይ ሕጊ ተኣረምቲ ኣብ ዓመተ ትምህርቲ 2012 2013 ክቐስምዎ ዝጸንሑ ኣካዳሚያዊ ትምህርትን ሞያዊ ስልጠናታትን ከምኡውን ስፖርታውን ባህላውን መደባት ዛዚሞም ተመሪቖም። ብ8 ሓምለ ኣብ ዝተኻየደ ስነ ስርዓት ኣዛዚ ማእከል ምእራምን ተሃድሶን ሰምበል ሜጀር መሓሪ ዓንደ ብርሃን ኣብ ዘስምዖ ቃል ተኣረምቲ ምስ ወፁ ኣብ ሕብረተሰብ ተጸንቢሮም ኣፍረይቲ ዜጋታት ንምግባሮም ዝተፈላለየ ጎስጓሳዊ ሞያውን ስፖርታውን ዘጠቓልል ንጥፈታት ብቐጻሊ ከም ዝውደበሎም ብምጥቃስ ሰልጠንቲ ንዝወሃቦም ትምህርትን ካልእ ንጥፈታትን ብጽቡቕ ከም ዝከታተልዎ ኣረዲኡ። ኣገልግሎት ማእሰር ተሃድሶ ኤርትራ ነዚ ሎሚ ኣብ ምዝዛሙ በጺሑ ዘሎ ብስሩዕ ዓመታዊ መደብ ሂቡ ኣካዳሚያዊ ትምህርቲ ካብ ቀዳማይ ክፍሊ ስጋብ 12 ክፍሊ ማትሪክ ኣብ ዝገብሩ ስሩዕ ናይ ዓረብ ትምህርቲ ስጋብ ራብዓይ ክፍሊ ከምኡ እውን ስሩዕ ሞያዊ ስልጠና ኮምፒውተርን ኣካውንትን ብዳታ ናይ ሙዚቃ ትምህርቲ ናይ ሕክምና ቀዳማይ ረድኤት ትምህርቲ ብስሩዕ ውድድራት ስፖርቲ ሓፈሻዊ ፍልጠትን በዛ ትርእይዋ ዘለኹም ጉጅለ ባህሊ መፍትሕ ዝተዳለወ ጎስጓስን ኣብ ግዜ ክረምቲ ንመምሃራንን ካብ 12 ክፍሊ ንላዕሊ ዝተዋህበ ሞያዊ ትምህርቲ ግራፊክስ፣ ኣውቶካድ፣ ሜንተናንስ ዝተቓለለ ሞያዊ ትምህርቲ ብጽፉፍን ብጽቡቕን ተዛዚሙስ እንሆ ሎሚ ብኹሉ ንጥፈታቱ ዕዉታት ንዝኾኑ ብልጫታት ሰርቲፊኬትን ኣብ ምዕዳል ተበጺሑ ኣሎ። ሓላፊ ምምሕዳር ናይቲ ማእከል ተለንተ ተስፋ ህይወት ገብራይ ብግድኡ ናይ ሕጊ ተኣረምቲ ከም ኩሉ ዜጋ ትምህርታውን ሞያውን ስልጠናታት ቀሲሞምን ደረጃኦም ክብ ኣቢሎም ኣፍረይቲ ዜጋታት ንምግባሮም ብዕቱብ ዝስርሓሉ መደብ ከም ዝኾነ ብምሕባር ዕላማ ኣገልግሎት ምእራምን ተሃድሶን ኤርትራ ንተኣረምቲ ቁኑዕ መኣዝን ንምትሓዝ ከም ዝኾነ ኣብሪሁም። ዳይሬክተር ቤት ትምህርቲ መምህር በርሀ ዕቑባዝጊ ብወገኑ ናይ ሕጊ ተኣረምቲ ብኣካዳምን ሞያን ንምህናጽ ዝተጀመረ ዕማም ሎሚ ክሳብ ካልኣይ ደረጃ ክብ ኢሉ ኣብ ሃገራዊ መልቀቂ ፈተና ከም ዝሳተፉ ይግበር ምህላው ብምምልካት ከም ውፅኢቱ ካብቶም ዝሓለፈ ዓመት ነዚ ዕድል ዝረኸቡ ተምሃሮ ኣርባዕተ ናይ ዲግሪ፣ ሸሞንተ ናይ ዲፕሎማ፣ ሽዱሽተ ናይ ሰርቲፊኬት ነጥቢ ከም ዘምጽኡ ሎም ዓመት ከ 14 ተምሃሮ ኣብ ሃገራዊ መልቀቂ መርመራ ከም እተሳተፉ ገሊጹ። ነዚ መደብ እዚ ንምዕዋት ፍልጠቶምን ክእለቶምን ከይበቐቑ ዘበርከቱ ኣብ ኩሉ መዳያት ንዝመሃሩ መምሃራን ክብ ዝበለ ምስጋና ይብጻሓዮም። ከምኡ እውን ኣብ ዝተፈላለዩ ኮሚቴታት ተመዲቦም ብዘይተጉላባነት ዘበርከቱ ኣባላትን ናይ ሕጊ ተኣረምትን የመስግን። ልዕሊ ኩሉ ከዓ መንግስቲ ንዝሃቦም ዕድል ተጠቒሞም ፍልጠቶምን ክእለቶምን ንምዕባይ ዝፀዓሩ ተምሃሮ እንቋዕ ፍረ ጻማኹም ረኸብኩም፣ ኣይትሕመቑ፣ ቀጽልዎ ይብል። ነዚ ዕድል ዘይተጠቕሙሉ ከዓ ክጥቀሙሉ ደጊመ ይጽውዕ። ኣብ መወዳእታ ኣካዳሚያውን ካልእ ንጥፈታትን ውድድራትን ዝተዓወቱ ናይ ሕጊ ተኣረምቲ ዝተዳለወሎም ብልጫታት ወረቐት ምስክርን ካብ ኣዛዚ ኣገልግሎት ምእራምን ተሃድሶን ኤርትራ ብርጋደር ጀነራል ግርማይ መሓርን ካልኦት ሰበ ስልጣንን ድሕሪ ምቕባል ኣብ እዋን ስልጠና ዘዳለውዎ ኢደ ስርሓት ንምርኢት ቀሪቡ።